سلام كبرات حوات كمي اللهم كمي تخونو أنا إكزابير مسجن قرم اللخو تسفا قبرك كلكم سلام كتلو حرايم بار نلومي فلامي فيديو نايز channel زرق حلقو عوتات سبات علمنا أب تحت زبل مدب حدا نقولنا بالنت كخوننا يغيري لز حسبكو حبلنا حبن تسلمت زخونه أزينو فعزنا برسب هيزلكم قريب اللخو قدامي فيديو كم مخانا متن ان كله كهلونا زغل قدلتات الرمنا بولكم كند بزحر أيوة نمكتالكم بخبرنا عدمكو مساكم تسنح حاوخم عنقسومي سناي مكتتال عابيلهم لبي حبوو نأسيلهم لبي كالقوو كم زبهال أب نأس علميو بليح أمرون سفيع لبونا نونينو علمنا أب عسراك في الزمن كاب زرعياتهم كابتهم وحوداتن بلوتاتن مرحتي نفتحن معرنتن تسلمتي أفريكاوين أمريكاوين استقالسة لب مليونات أحزاب عالم بحيتو أب 35 عمت أدميو تعواتي شلمات سلام نوبل وي نوبل بيس برايز كخون زبقعه برهان ولعو نبعلوغن كم شمعة مخيخوز تخلفه اتدموق تصليم كخوب مارتين لوثر كينغ جونيور وي دكتور كينغ أب ترى 15 كتما أتلانتا جورجيا بورات منقصات أمريكا يتولدو كولدن كلو مايكل كينغ جونيور زبل سمكوان تتوهبو ديروغن ولاديو مارتين لوثر كينغ تباحيلو سمو كتوع سلزمرته نسون نبوء تقتلو مارتين لوثر كينغ جونيور تباحيلو كتوع جمره أب 5 عامت أدمي تراي تمرتي زجمره مارتين لوثر كينغ جونيور أب بتمرتو زورو زنبره حيال عليتنة تنتقدن تتصاويرو نخلو مكيتو بلوتس وتسيتن كمزقب أب العلم زنقو تصابل ليلو كوات انجن أي تشكرن بزنبورو بالحن عقمن دمان كلت عمتات مالت ناي تشعين 11 كفل تمرتو كي تمهاره تسجر كمزلو ويتجيرو كم وصيتو كايو أب 15 عمت أدميو ناي قداماي ديغري تمرتو نمكتتال مورهاوس ناب زبحال كوليج زتتصمبره أب 1948 ناي سوسيولوجي تمرتو اكاوينو بباشلرز ديغري استمرقه مارتين لوثر كينغ جونيور أصعب بيلون ان 3 عامات ناي تيولوجي ويسن امنه تمرت دهر مكتتال أب 1951 كاله معارك دلبه نعابد صحفتو كم استفتر امنت زنبرو مارتين لوثر كينغ جونيور حجون بزيت عقتن ناي دكتوريت وي بي اتش دي مصنعتو نمقصال ناب باستون يونيفرسيتي امرحه ابزد مايونتا لبوز وننت دحيراون بعلت بيتون عد 4 دوكون زخونت كوريتا سكوت تبحال مچو تغورزو زتلالين اب فقر زرعمن ازي كم كخبنا حدا رزقلع بلوت سب ناي دكتوريت مصنعتو اصافيفو اب 1955 جينا ود 15 عام تراين كلو ب بي اتش دي واي دكتور اوف فيلوسوفي زسيم معرق تمرقه دكتور مارتين لوثر كينغ جونيور تباحيلو كتصوعد ما جمره ابتي جيزيتي اب العلي تسلمتي امريكاويان زورد زنبره قفعي دروك قاوم جميرو زنبره دكتور كينغ بزنبرو عمي فلطتن كالتن كقالسن زيادان حزبو كغرغلن دغيمو مس نفسو قالاتوا مهاتما غاندي كما رول موديل زغتل زنبره مارتين لوثر كينغ كلهم زمرهم زنبره تقاوموتاتن سلفتاتن
ብሰላማውን ዲፕሎማሲያውን መገዲ ክኾኑን የርጻውዒቱ ከምኡ ስለ ዝነበሩ ድማ ዕውታት ንኽኾኑ ብሰላማዊ መገዲ ንኽዛዘሙ ዓቢ ኣስተዋጽኦ ከም ዝነበሮም ይንገር። ከም ኣብነት ንምጥቃስ ማርቲን ሉተር ኪንግ ከም መራሒ ተመሪጹ ዝመርሖ ሰልፊ እቲ ልዕሊ ሓደ ዓመት ዝኸደ ተቃውሞ ጸለምቲ ኣፍሪካውያን ኣሜሪካውያን ንመጀመርያ ግዜ ምስ ጸዓዱ ኣብ ኣውቶቡስ ብዘይ ኣፈላላይ ክሳፈሩ ብሕጊ ከም ዝፍቀድ ገይሩ። ኣብ 1956 ድማ ላዕለዋይ ቤት ፍርዲ ኣሜሪካ ዝኾነ ኣብ ማሕበራዊ ኣገልግሎት ዝግበረ ዓሌታዊ ኣፈላላይ ዘይቀዋማዊ ከም ዝኸውን ኣጽዲቑ። እዚ ንማርቲን ሉተር ኪንግ ይኹን ንጸለምቲ ኣሜሪካውያን ዓቢ ዓወትን ዝላን ነይሩ። እንተኾነ ነዚ ብሰላማዊ መገዲ ፍታሕ ዝሓትትን ኩሉ ዝገብሮ ዝነበረ ሰልፍታት እውን ብሰላማዊ መገዲ ዝነበረን ዶክተር ኪንግ ዘይከም ኢዱ ብዙሓት ረዓዳ ኣውረዶ። ዓሌታውያን ብዝኾኑ ፈረንጂ ብዙሕ ናይ ሞት ምፍራሕን ፈተና ቅትለትን በፂሕዎ ንልዕሊ 20 ግዜ ከም ዝእሰር ተገይሩ። እንተኾነ ፖለቲካዊ ሕቶታት እውን የለዓዕል ስለ ዝነበረ ስሙን ዝንኡን እውን ኣዝዩ ኣስፋሕፊሑ ስለ ዝነበረ ከም ዝፈትሕዎ ይዝግበር ነይሩ። ሓንሳቡ እውን ምስ ስድርኡ ንምጽናቱ ዝዓለመ ገዝኡ ብቦምብ ከም ፍንጀር ተገይሩ። ኣምላኽ ግን ቁሩብ ጽናሕ ክብሎ ሕጂ እውን ኣይተዓወቱን። ነዚ ኩሉ እክያት ሰጊሩ ሓይሉን ብልሑን ንኣሜሪካ ሓሊፉ ንዓለም ሙሉእ ዘመስከረሉ ሓደ ዓቢ ኣጋጣሚ ግን ተፈጢሩ። ኣብ ነሓሴ 28 1963 ልዕሊ 250,000 ህዝቢ ብኣካል ሚልዮናት ድማ ብመሳኾቲ ቴሌቪዥን ዝተዓዘብዎ ዓቢ ሰላማዊ ሰልፊ ዶክተር ኪንግ ነታ ክሳብ ሕጂ መለለይኡ ወይ ናቱ ኣይከን ዝኾነት I have a dream እትብል መደረ ምሳስመዐ ብዙሓት ልብታት ኳሕኪሑ ብዙሓት ሕልምታት ቀስቂሱ ኣብ ሚልዮናት ተስፋ ዝድራሮም ሰባት እውን ዓቢ ተስፋ ኣሰሪጹን ሰኺዑን ዶክተር ኪንግ ወይ ማርቲን ሉተር ኪንግ ዝብል ስም ድማ ኣብ ብዙሕ ኩርናዓት ዓለም ክደጋገም ጀመረ። ምስ ናይ ሽዑ ፕሬሲደንት ኣሜሪካ ዝነበረ ፕሬሲደንት ጆንሰን ብዝገበሮ ርክብ ድማ ጸለምቲ ኣፍሪካውያን ኣሜሪካውያን ኣብ ምርጫ ናይ ምስታፍ መሰሎም ክኽበርን ሕጋዊ ኮይኑ ንኽጸድቕን ፕሬሲደንት ጆንሰን ንኽፍርመሉ ዶክተር ኪንግ ዓቢ ዲፕሎማስያዊ ተራ ከም ዝተጻወተ ታሪኽ ሰኒድዎ ኣሎ። ድምር ናይዚ ኩሉ ኣበርክቶ ድማዩ ኣብ 1964 ኣብ 35 ዓመት ዕድሚኡ ኣብቲ ግዜቲ እቲ ዝነኣሰ ተዓዋቲ ሽልማት ሰላም ኖብል ወይ ኖበል ፒስ ፕራይዝ ክኸውን ዝኸኣለ ዶክተር ማርቲን ሉተር ኪንግ ጁኒየር ቃልሱ ብዝሓየለ ዝቕጽል ዝነበረ ዶክተር ኪንግ መሰል ጸለምቲ ኣብ ምውሓስ ጥራይ ዘይኮነ ብዓቢኡ ሰብኣውነት ኣብ ሙሉእ ዓለም ክነግስ ጻውዒት ተተሓሕዞ። በዚ መሰረት ድማዩ ነቲ ብቪየትናም ዋር ዝፍለጥ ኣሜሪካ ኣብ ልዕሊ ቪየትናም ተካይዶ ዝነበረት ቁልዕ ወራር ኢሰብኣዊ ብምባል ብጋህዲ ክኽንኖ ዝጀመረ። ልክዕ ሓደ ዓመት ቅድሚ እታ ዝተቐትለላ መዓልቲ ኣብ ኒውዮርክ ሲቲ ወይ ኣብ ከተማ ኒውዮርክ ነዚ ዝምልከት ዓቢ ሓያል መደረ ሰምዐ። በዚ ኸኣዩ ንመንግስቲ ኣሜሪካን ገለ ካልኦት ሰብ ረብሓን ሕማም መርዘም ክኾኖም ይጀመረ። ሓይሉን ዝንኡን እናዓበየ እንክኸይድ ጸላእቲ እውን ማዕረ ማዕሪኡ ይበዝሑን ይሕይሉን ከም ዘለዉ ኣይሰሓተን ዶክተር ኪንግ። ኣብታ ንሓዋሩ ናይ መወዳእታ ምዃና ዘይፈለጠ ግን ከኣ
ናይ መወዳእታ ዝነበረት መደርኡ I have been to the mountain top እትስያም መደርኡ ትንቢታዊ ብዝኾነ መንገዲ ከም ዝክብል ተሰምዐ ኣብ ቅድሜና ከበድቲ መዓልታት እዩ ዘሎ ዘጋጥሙን ዝፍለጥ ኣይኮነን ከም ኩሉ ሰብ ነዊሕ ዕድመ ክነብር ምደለኹ እንተኾነ እግዚአብሔር ፍቃዱ ኮይኑ ናብ ጠረርቲ እምባ ክድይብን ነታ ናይ መብጽዓ ምድሪ ክርያን ስለ ዝኽኣለኒ ሕጂ እውን ከም ፍቃድ እግዚአብሔር ፍቃዱ ክፍጽም ይድልየተይ ምናልባት ይብል ዶክተር ኪንግ እታ ናይ መብጽዓ ምድሪ ምሳኹም ኣይበጽሓ ንኸውን ክነግረኩም ዝደሊ ነገር ግን ከም ህዝቢ ክንበጽሓ ኢና ስለዚ ድማ ኣዝየ ሕጉሴ ዝፈርሖ ይኹን ዝሻቀሎ ነገር የብለይን ዓይንተይ ክብርን ኪዳንን እግዚአብሔር ክርያ በቂዕነን ነዚ ድማ መስኪረነን በመባልዩ እታን ሓዋሮ ናይ መወዳእታ ዝኾነት መደርኡ ዛዚሙ ካብ ዝጠርጠሮ ኣይወፀን ዶክተር ኪንግ ንጽባሒቱ 4 ሚያዝያ 1968 ኣብ 39 ዓመት ዕድሚኡ ገና ብንእሱ ኣብ ባልኮን ናይቲ ያዕሪፉሉ ዝነበረ ሞተል ኣብ ከተማ መንፊስ ካብ ስናይፐር ብዝተተኮሰ ጥይት ተወቂዑ ወደቀ ትንፋሱ ድማ ብኡ ንብኡ ሓለፈት ብዙሕ ምስጢራትን ተንኮላትን ዝመልኦ ኣቀታተላ ዶክተር ኪንግ ሚልዮናት ልብታት እዩ ሰይሩ ኣካሉ ካን ተቀተሉ ሕልሚን ራእይን ዶክተር ኪንግን ገና ኣይቀተልዎን እቲ ዝሞተሉ ራእይ ሰለይ እናበለ ይገሃድ ኣሎ ናይዚ ኣብነት እውን ኣብ ኣሜሪካ ብጸለምቲ ኣፍሪቃውያን ኣሜሪካውያን ዝተበጽሐ ደረጃታት ገለ ምጥቃስ ቃል ነዊሕ ከድና እታ ርእሰ ሓያላን ዝኾነት ኣሜሪካ ንዝያዳ 8 ዓመታት ብጸሊም ኣፍሪቃዊ ኣሜሪካዊ ዝኾነ ፕሬዚደንት ባራክ ኦባማ ክትመራሕ ተዓዚብና ኢና ባዕሎም ጻዕዱ ኣሜሪካውያን ዝኾኑ ካብ 1986 ጀሚሩ ክሳብ ዝሕጂ ሰዓት ንኽብሩ ተዋሂሉ ዝተኣወጀ ሃገራዊ በዓል ኣሎ ማርቲን ሉተር ኪንግ ዴይ ተባሂሉ ድማ ዓመታዊ ኣብ ጥሪ 3 ተኸቢሩ ይውዕል እዚ ጥራይ ኣይኮነን ብስሙ ዝጽዋዕ ገዶናታትን ኮሌጃትን ብስሙ ዝተወቕረ ዓበይቲ ሓወልትታት እውን ኣሜሪካ ሓሊፉ ኣብ ብዙሓት ሃገራት ክንሪኦ ንኽእል እዚ ድሙቕ ክኾና እምበኣር ወዲቑ እምበር ኣይሓሰሰን እሞ ክቡራት ኣሕዋት ምሳይ ስለ ዝጸናሕኩም ድጊመ ብልቢ የመስግን ንዘለኩም ርእቶታት ኣብ ኮመንት ክትገድፉልና ንዕቤት እዚ ቻነል እውን ኣናጽ ርእቶኩም ክትቡና ብትሕትና እናሓተትኩ ኣብ ተመሳሳሊ ካልእ ቪድዮ ክሳብ ንራኸብ ሰሰናይ የምንየልኩም ብሩኽ መዓልቲ